በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ነሐሴ 15 ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ አሜን። ወላዲት አምላክ አንደበት ኩንኒ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ስንክሳር 15 ነሐሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ንጹሓት ኣዴታትና ቅድስቲ እምባ መሪናን ቅድስቲ ክርስቲናን ዓመታዊ ናይ ዕረፍቲ በዓል ብሰላም ኣብፅሐና። ቅድስቲ እምባ መሪና ቤተ ክርስቲያንና ኣዕናቆይ ካብ እትብለን ጻድቃን ኣዴታት ሓንቲ ቅድስቲ እምባ መሪና እያ። ጣዕሚ ዜናኣ ሙሉእ ህይወታ ኣገራምን መሃርን እዩ። ቅድስቲ ኣዴና ኣብ 4ይ ክፍለ ዘመን ኣብ ምድረ ግብፂ ተወሊዳ ዝዓበየት ክርስቲያን እያ። ወለዳ ድማ ኣዝዮም ለውሃት ነበረ እሞ እንተኾነ ግን ብዘይከኣ ካልእ ውላድ ኣይነበሮምን። ቅድስቲ እምባ መሪና ትኽክለኛ ስማ መሪና እዩ። እምባ መሪና ግን ናይ ወዲ ስም እዩ። እንተኾነ ብስም ወዲ ስለ ዝተጸዋዓትሉ ናይ ባዕሉ ታሪኽ ኣሎ እሞ ሎሚ ክንሪኦ ኢና። ቅድስቲ እምባ መሪና ገና ህፃን ከላ ኣዲኣ ማርያም ሞተት እሞ እቲ ለዋህ ኣቦኣ ብስጋውን ብመንፈሳውን ከየጉደለ ኣዕበያ። እንሆ ከዓ ዕድሚኣ 15 ምስ ኣኸለ ኣብ ቅድሚኡ ደው ኣበላ እሞ ጓለየ ኣነ ናብ ገዳም ስለ ዝኸይድ ንሓደ ለባም ሰብኣይ ከመርዕወኪ በላ። ቅድስቲ መሪና ግን ነፍሰ ዚኣከ ታድህን ነፍሰ ዝኣየኑ ታጠፍእ ናትካ ነፍሲ ኣድሕንካስ ከመይ ኢልካ ናሰይ ነፍሲ ተጥፍእ? ኣነ እውን ክምንኩስ እየ በለቶ። ኣቦኣ ድማ እቲ ዝተናገረቶ ካብ ልባ ምዃና ንኽፈልጥ ጓለየ እቲ ገዳም ብኩሉ ከባቢኡ ናይ ኣወዳት ጥራሕ እዩ እሞ ስምዕኒ በላ። ንሳ ግን ኣቦየ ግዲ የብልካንስ ስመይ ናይ ወዲ ቀይርካ ክዳውንተይ እውን ከም ናይ ኣበው መነኮሳት ቀይረለይ በለቶ። ብድሕሪ እዚ ኣቦን ጓልን ሃብቲ ንብረቶም ሸይጦም ንነዳያን ዓዲሎም ብፍጹም ልቦም መነኑ። ኣብቲ ዝኸድዎ ገዳም ከዓ ቅድስቲ መሪና እምባ መሪና ብዝብል ስም ኣተወት እሞ ቀጻሊ ስራሓ ከዓ ልክዕ ከም ናይ ኣወዳት ስግደትን ጾምን ጸሎትን ነበረ። ነዛ ቅድስቲ ከነድንቓ ግዴታና እዩ። ምክንያቱ ማንም መነኩሴ ስለ ዘይፈለጣ ባኣ ኣይተፈተነን። ንሳ ግን መንእሰይ ኮይና ንጣር ሰበይቲ ኣብ ዘይብሉ ገዳም ጸኒዓ ምንባራ ኣዝዩ ፍሉይ እዩ። መልኣኻዊ ሓይሊ እውን ይሓትት። ተጓድልኣ ብጣዕሚ ስለ ዝበዝሐ እቶም ኣበው መነኮሳት የድንቕዋ ነበሩ። ወላ እኳ ጭሕሚ እንተዘይነበራን ድምፃ ቀጢን እንተነበረን ንሳቶም ስሉብ ትመስሎም ነበረት። ስሉብ ማለት ብፍጥረቱ ናይ ክልቲኡ ጾታ ክፍሊ ኣካል ዘለዎ እዩ። እንሆ ከዓ ድሕሪ ሒደት ዓመታት ኣቦኣ ሓመመ እሞ ቅድሚ ምዕራፉ ንኣበምኔት ፀዊዑ ሓደራኻ ዝወደይ ናብ ከተማ ከይትልእኾ ኢልዎ ነበረ። እንተኾነ ሓደ መነኮሳት ቅሬታ ብምስማዖም ናብ ከተማ ተለኣኸት እሞ እንሆ ከዓ በታ ተላኢኾም ዝሓደሩላ ለይቲ ኣብታ ዝሓደሩላ ቤት ሓደ መንእሰይ ነታ ጓል ዋና ገዛ ካብ ክብራ ኣንኢስዋ ወይ ከዓ ድንግልና ኣፍሪስዋ ከደ። ክኸይድ ከሎ ከዓ ድንግልናኸይ ዘጥፍአ መን እዩ እንተ ኢሎምኺ እዚ ንእሽቶ መነኮሴ እምባ መሪና እዩ በላ። ድሕሪ 3 ኣዋርሕ ከዓ ናይዛ ዘማዊት ጓል ጽንሳ ተፈልጠ እሞ ኣቦኣ ተቆጢዑ ምስ ኣዋጠራ ኣባ እምባ መሪና እዩ ከምዚ ገይሩኒ በለቶ። እንሆ ከዓ ኣቦኣ እናጨደረ መጺኡ ነቶም መነኮሳት ጸረፎም። ኣበምኔት ድማ ጋን ኮይንዎም ምስ ሓተትዎ ናትካ ወደ መዝሙር እምባ መሪና ንጓለይ ካብ ክብራ ኣጓዲልዋ ወይ ከዓ ኣጥኒስዋ በሎ። ኣበምኔት ከዓ ሓቂ መሲልዎ ፀዊዑ ብቁጣዓ መርገም ኣውረደላ። ኣዴና ግን በቲ ሃንደበታዊ ነገር ሰንበደት እሞ ተንበርኪኻ ሓደ ነገር ሓሰበት። ጓል እየ ምባል ቀሊል እኳ እንተነበረ ንሳ ግን ለባምን ለዋህን እያ እሞ ናይቶም ዓመፀኛታት ሓጢኣት ክትስከም ወሰነት።
ቅንዒላ ኸዓ ይቕረ ግበሩለይ ንእስነት እዩ ስዒሩኒ በለቶም። ተቐጢዖም ከዓ እናደፍኡ ካብ ገዳም ኣውፅዋ። ከቢድ ቆነና እውን ቀጽዕዋ። ድሕሪ 6 ኣዋርሕ ከዓ ናታ ውላድ ዝተባሃለ ዕሸል ኣምፂኦም ሃብዋ። እዚ ግን ከቢድ ፈተና ኮና። ከይተጥብዎ ከዓ ኣካላታ በተጋድሎ ደሪቑ እዩ። ብተወሳኺ ከዓ ድንግል ጓል ጸባ የብላን እንተኾነ ብምሕረት እግዚአብሔር ናይ ሓጋይ ሃሩር ናይ ክረምቲ ቁሪ ተዓጊሳ ካብ ጓሶት ጸባ ለሚና ነቲ ህፃን እናመገበት 3 ዓመታት ሓለፉ። በዚ ግዜ ከዓ ብከቢድ ቆነና ናብ ገዳም መለስዋ እሞ ህፃን እናዕበየት ንገዳም እናተላእከት ምግቢ እናኣዳለወት ማይ እናቐድሐት ናይ ኩሎም ምድሪ ቤት እናኣጽረየት 37 ዓመታት ሓለፋ። ህፃን ድማ ዓብዩ ትጉህ መናኒ ኮነ። ናይ ቅድስቲ ኣዴና ኣእዳው ዘዕበይኡ ብሓቂ ዝተዓደለ እዩ። ኣብ መጨረሽታ ከዓ ቅድስቲ መሪና ሓሚማ ዓረፈት እሞ ክንገንዛ ኢሎም ምስ ቀረቡ ግን ሰበይቲ ምዃና ረኣዩ። እነሆ ከዓ ክግለጽ ይከኣል ስምባደን ረዓድን ሓዞም እሞ ብቕጽበት ንኣበምኔት ጸውዕዎ። ኣብ ዙርያ ከቢቦም ከዓ ንብዓቶም ኣፍሰሱ። ብታዕሳ እውን ከም እሳት ተቓጸሉ። ስጋኣ ብኽብሪ ገኒዞም ኣብ ቃሬዛ ገይሮም ኣብ መንኮቦም ተሰኪሞም ምህለላ ገበሩ። ሙሉ መዓልቲ ከዓ ምእንቲ ቅድስቲ መሪና ኢልካ ኦ ክርስቶስ መሓረና ክብሉ ወዓሉ እሞ ብድንገት ካብ ዝተባረኸ ስጋኣ ንኹልና ይቕረ ይበለልና ዝብል ድምፂ ሰምዑ። በዚ ደስ ኢልዎም ከዓ ብኽብሪ ቀበርዋ። እቶም ዘመውቲ ወለዲ ናይቲ ህፃን ግን ክሳብ ናብቲ ገዳም መጺኦም ካብኣ ይቕረታ ዝረኽቡላ መዓልቲ ዓቢዶም ነበሩ። ኣልቂሶም ኣብ መቓብራ ምስ ለመኑ ከዓ ይቕረ ኢላትሎም ሓወዩ። በረኻትን ረድኤትን ናይ ቅድስቲ ኣዴና እምባ መሪና ወይ ከዓ መሪና ይሕደረና ኣሜን። ቅድስቲ ክርስቲና ወይ ከዓኒ ክርስቲና ሰማዕት ኣብ ካልኣይ ክፍለ ዘመን ዝነበረት ሰማዕት ቅድስቲ ክርስቲና ሓንቲ ካብ ቀዳሞት ሰማዕታት ክትከውን ከላ ብዓለመ ደረጃ ከዓ ፍትውቲ እያ። ኣብ መጀመርትኡ ጓል ገዛእቲ ሃገር ነገስታት ኮይና ስድራኣ ከዓ መምለኽቲ ጣዖት ነበሩ። በዚ ከዓ ሓጹር ሓጺሮም ማዕጾ ዓጽዮም ምስ ማንም ከይትራኸብን ንጣዖት ክትስውእን ገበርዋ። መንእሰይ ኣብ ዝኾነትሉ ግዜ ግን ንጣዖታት ተመልከተቶም፣ መርመረቶም። ኣምላኽ ከም ዘይኮኑ እውን ተረድአት። ናብ ምብራቕ ገጻ ገይራ ከዓ ኦ ሓቀኛ ኣምላኽ ርእስኻ ግለጸለይ ኢላ ጸለየት እሞ መንፈስ ቅዱስ ወሪዱ ከዓ ክርስትና ኣብ ልቦናኣ ኣሕደረላ። ቅዱስ መልኣኽ እውን መጺኡ ሰማያዊ ሕብስቲ መገባ። በዚ ከዓ ፈጢና ተንሲኣ እዛ ኣብርሃማዊት ቅድስቲ ጣዖታት ሰባበረት። ኣቦኣ ከዓ በዚ ተቖጢዑ ርባኖስ ይበሃል። ብዛንጀር ስጋ ዝልሕቅፅን ዝቆራርፅን ነበረ እሞ ንሳ ግን ንጽቲ ስለ ዝኾነት ካብ ኣካላታ ደም ዘይኮነስ ሙዑዝ መዓር ተቐየረ። ደጊሙ ብሓዊ እሳት ከቃጽላ ናብ ሓዊ ደርበያ እሞ እቲ ሓዊ ግን ምንም ኣይለኸፋን። ኣቦኣ ሮባኖስ ከዓ ብድንገት ተቐስፈ። ካልእ ንጉስ መጺኡ ከዓ ብእሳትን ብስሕለትን ሰይፍን ኣሳቀያ እሞ ንዕኡ እውን መልኣኽ ቀዘፎ። ሳልሳዩ ንጉስ ግን ብዙሕ ኣሳቅዩ መልሓሳን ኣጥባታን ኣቑረፃ። ብኸምዚ ዕለት ከዓ ብኣፍዑ ተመን ኣንኪሱ ቀተላ። ናይ ቅዱሳን ኣዴታትና ኣምላኽ ንዓኣተን ዝሃበን ጽንዓት ይሕድረልና ኣሜን። ካብ በረኸተን ድማ ኣብዚሑ ይዓድለና ኣሜን። ዕለት 15 ዝኽበሩ ናይ ዓመታዊ ናይ ቅዱሳን በዓላት ቅድስቲ እምባ መሪና ገዳማዊት፣ ቅድስቲ ክርስቲና ሰማዕት፣ ቅዱስ ለውንቲዮስ ሰማዕት። 30,000 ሰማዕታት ናይ ቅድስቲ ክርስቲና ማሕበር ኣበው ሐዋርያት ንወላዲት ኣምላኽ ክገንዙ ዝተኣከቡሉ ኣሜን። ወርሓዊ በዓላት ድማ ቅዱስ ቂርቆስን ምስ ወላዲቱ ኢየሉጣን፣ ቅዱስ ሚናስ ማርሚና ሰማዕት፣ ቅዱስ ኣባ ኤፍሬም ኣፈ በረከት ኣሜን። ቀዳማይ ጴጥሮስ ምዕራፍ 1
ካብ 3 ክሳብ 4 ስልማት ክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር እቲ ናይ ስሩሕ ርእስን ናይ ስልማት ወርቂ ምእሳርን ናይ ዘጌፀ ክዳውንቲ ምኽዳንን ኣፍኣዊ ነገር ኣይኹን በለ። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ኣሜን። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓር መላእክቲ ተኣርመለይ ወይ ካባና ወይ ካብ ኩሉ ዘውደቕክዎ ቃል ኣሜን። በረኸትን ረድኤትን ናይ ኩለን ኣዴታትና ምስ ኩላትና ይውዓል። ናይ ህፃን ቀርቆስ ከምኡውን ናይ እሞ እየሉጣ በረኸቶም ሕደረና ኣሜን ወኣሜን ወለኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይነ ዘለለ ዕለትነ ሀበኒ ምህድግ ለነ አበሰረ ወጌጋየነ ከመ ንሕነኒ ንህድግ ለዘአበሰረነ ተባነ ዘውስም ተጣላትነ ንብርሃነ ኩሉ ኩስ መዚያከ እቲ መንግስት ኃይሉ ስብሐት ለዓለም ዓለም አሜን። በሰላም ወቅት ገብርኤል መልአክ እግዝእትየ ማርያም ሰላም ለኪ ድንግል ወለናኪ ድንግል ወለሥጋኪ እመእግዚአብሔር ጸባ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕቶ ማርያም ለተጸጋ ለተወዳሴ ለተሞገስ ለተክሉ እግዚአብሔር ምስሌኪ ሰአለ ወጸልይ ምህረተ መንቲያን ምህረተ ኩሉ ዓለም ሀበ ፍቅር ወልኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ በክዳንኪ አሜን አሜን። ለይኩን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።